እቲ ቃል እንሪኦ እዚ እዩ ማለት እዩ። ጎይታ ይመስገን። ሕጂ ኣብቲ ቃል እንታይ ኢና ንርኢ ዘለና? ሓደ ሰብ ዕዳ ነይርዎ፣ ዕድኡ ጸቢብዎ፣ ስድርኡ፣ ደቁ፣ ቤተሰቡ ኩሎም ናብ ቤት ማእሰርቲ ክኣትዉ ወይ ከዓ ክሽየጡ ምስ በሉ ንጎይትኡ እንታይ ክገብሮ ከሎ ኢና ንርኢ? በጃኻ ምሕረት ግበረኒ፣ በጃኻ ይቕረ በለኒ ምስ በለ ሽዑ ንሽዑ ከዓ ምሕረት ገይሩሉ ከይዱ። እቲ ምሕረት ዝተገብረሉ ግን ምስ ከደ ብጣዕሚ ውሑድ ዘለቅሖ ሰብ ረኺቡ ቅድሙ ሓኒቑ ሒዙ እንታይ ክፈለኒ ኢልዎ? ዕዳይ፣ ዕዳይ ክፈለኒ፣ ዕዳይ ክፈለኒ፣ ዕዳይ ክፈለኒ፣ ዕዳይ ክፈለኒ ምስ በሎ ኖ፣ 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 ኖ። ኣይክእልን እየ ክኸፍለካ ከዓ እንታይ ኣይገብርን እየ? ኣይክእልን እየ ምስ በለ ማቴዎስ 18 ካብ 23 ስጋዕ 35 የንቢበ። ስለዚ ኣይክእልን እየ ምስ በለ እንታይ ኢሉ? ከይዶም ነጊሮሞ። ንሱ ናብ ቤት ማእሰርቲ እትይዎ። ኣብ ቤት ማእሰርቲ ናብ ዘጽግቡሉ፣ ናብ ዘጨንቕዎ ምስ እተዎ፣ ነቲ ምሕረት ዝገበረሉ ጎይታ ከይዶም፣ ኣንታ ጎይታ፣ እቲ ምሕረት ዝገበርካሉ፣ እቲ ኸይጭነቕ ኢልካ ኩሉ ዕድኡ እንታይ ዝገበርካሉ? ዝገደፍካሉ። ስድርኡን ደቁን ካብ ባርነት፣ ካብ መሸጣ እንታይ ዝገበርካዮ? ዘድሓንካዮ። ምሕረት ዝገበርካሉ ሲ ከይዱ ንሓደ ሰብ እንታይ ንዘለቅሖ እንታይ ገይርዎ? ክሳዱ ሓኒቑ እንታይ ገይርዎ? ኣጨኒቑዎ፣ ኣጨኒቑዎ። እንታይ ግበር? ዕዳ ክፈለኒ ኢልዎ። የብለይን እንተበሎ ከዓ ናብ ቤት ማእሰርቲ እእትይዎ። ኣሕሊፉ ድማ ኣጨኒቑዎ። ሕጂ ከምዚ እዩ ኢሉ እቲ ኣብነት ምስ ተዛረበ፣ ኦ፣ እምበኣር ከዓ ኢሉና። ንስኻትኩም ከዓ ከምኡ እዩ ኢሉና። እንድሕር ደኣ ምሕረት ጌርካ ኢሉ ኣብ መጨረሻ ዝተዛረባ ቃል ሰሚዕኩም ማእኹም፣ ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተዘይበልኩምሉ፣ እቲ ሰማያዊ ኣቦ ድማ ከምኡ ክገብረኩም እዩ ኢሉና። ስለዚ ማቴዎስ 5:7 ኩላትኩም ትፈልጥዎ ቃል ኣሎ። መሓርቲ። ሕጂ እዚ ናይ ምንታይ ሕጊ እዩ እንድሕር ኢልኩምኒ፣ ናይ ምሕረት ሕጊ እዩ። ኣብ መንፈሳዊ ዓለም፣ ናይ ምሕረት ነገር ማለት ክንገብሮ ዝግባአና ነገር ኣሎ። ብክርስቶስ የሱስ ጸዲቕና ኢና። ብየሱስ ክርስቶስ ብጸጋ ኢና ድሒንና። ናይ ዘለኣለም ህይወት ረኺብና ኢና። ግን ኩሉ ግዜ ኣብ ህይወትና ናይ ምሕረት ሕጊ ግዴታ ኣለና። ሕጂ እዚ ናይ ምሕረት ሕጊ እንታይ እዩ እንድሕር ኢልኩም፣ ድራር ጎይታ ክንወስድ ከለና፣ ናይ ጎይታ የሱስ ክርስቶስ ነገር ክንዝክር ከለና ሓደ ነገር እዩ። ንዓና ዝተገብረልና ምሕረት እንድሕር ዘይተረዲኡና፣ ንዓና ክንኮኖ ዝግባአና ነገር ዝነበረ ከመይ ዓይነት ምሕረት ከም ተገብረልና እንድሕር ዘይተረዲኡና፣ ምሕረት ክንገብር ከጸግመና እዩ። ንምንታይ እንድሕር ኢልኩምኒ፣ ክርስቶስ የሱስ ንዓና እንታይ እዩ ገይሩልና? ክርስቶስ የሱስ ከመይ ዓይነት ምሕረት እዩ ገይሩልና? እምበኣር ቅዱሳን ኣሕዋተይ፣ ዝሓለፈ ግዜ ብዛዕባ እዚ ባርያ ኣምላኽ ኣብዚ ከገልግለና ከሎ እንታይ ኢሉ ገልጊሉና? ንሕና ግን ነቲ ዝተሰቕለ ክርስቶስ እንታይ ንገብር ኣለና ኢሉ? ንሰብኽ ኣለና ኢሉ። ስለዚ ኣየና እዩ እቲ ዝተሰቕለ ክርስቶስ? ስለዚ ክርስቶስ ኣብኡ ብዙሕ ነገር ተዛሪቡ እዩ፣ ብዙሕ ነገር ኢሉ እዩ። ሎሚ ክልተ ነገር ኢና ኣብቲ ቃሉ እንርኢ ማለት እዩ። ሓደ ኣብ ማቴዎስ ምዕራፍ 27:46 ጎይታ የሱስ ክርስቶስ ሸውዓተ ነገራት እዩ ኣብ መስቀል ተዛሪቡ። ኣብ መስቀል ዝተዛረበን ቃላት እንዳተሰቐለ ከሎ ክንደይ ቃላት ተዛሪቡ? ሸውዓተ ቃላት እዩ ተዛሪቡ። ሸውዓተ ቃላት። ካብተን ሸውዓተ እተን ክልተ፣ እተን ቀዳመይቲ መጀመርያ ዝተዛረበ እንታይ እዩ እንድሕር ኢልና፣ ኣብ ማቴዎስ 27 ፍቕሪ 26 ብታሽዓይቲ ሰዓት የሱስ "ኤሎሄ፣ ኤሎሄ፣ ላማ ሰበቅታኒ?" ብዓቢ ድምፂ ጨርሐ። እዚ ኸዓ "ኣምላኸይ፣ ኣምላኸይ፣ ንምንታይ ሓደካኒ?" ማለት እዩ። ማቴዎስ 27:46 ቀዳመይቲ ቃል ዝተዛረበ ንምንታይ እዩ እንድሕር ኢልኩም፣ ከምቲ ኩላትና ንፈልጦ ጎይታ፣ ኣብ ማቴዎስ፣ ኣብ ኢሳያስ ምዕራፍ 53 እንድሕር ደኣ ኸይድኩም፣ ኣበሳ ኩላትና ኣብ ልዕሊኡ እንታይ ገበሮ? ጸዓኖ። ስለዚ ጎይታ የሱስ ክርስቶስ ክስቀል ከሎ እንታይ ጸይሩ ነይሩ እንድሕር ኢልኩም፣ እንታይ እዩ ተሰኪሙ ነይሩ እንድሕር ኢልኩም፣ ናይ ነፍሲ ወከፍና ዕዳ ሓጢኣት ጸይሩ ነይሩ። ሕጂ መቸም ናይ ዕዳ ነገር፣ ናይ ሓጢኣት ነገር እንድሕር ዘይተረዲኡና፣ ናይ ህይወት ነገር ኣይርድኣናን እዩ። ሓጢኣት ዋጋ ዘኽፍል እዩ። ዓስቢ ሓጢኣት እንታይ ኢልና? ሞት እዩ ኢልና። ሞት እዩ። ሰለስተ ዓይነት ሞት እዩ ዘሎ። እቲ ሓደ ዓይነት ሞት ኩላትኩም ከም ትፈልጥዎ፣ ሰብ ንኣዳምሲ ካብዛ ኦም እዚኣ ምስ በላዕካስ እንታይ ክትከውን ኢኻ ኢልዎ? ሞት ክትሞት። ምስ በልዐ መይቱ ድዩ? ብስጋ ይመተን፣ ብመንፈስ ግን እንታይ ኮይኑ? መይቱ። ስለዚ ማንም ሰብ ኣብ እንዳበልዐ እንዳሰተየ እንዳተመላለሰ ከሎ እንታይ ክኸውን ይኽእል እዩ? ምዉት ክኸውን ይኽእል እዩ። ስለዚ ኣብ ሮሜ ምዕራፍ 5 እንታይ ኢሉና? ቁጽሪ 2፣ ንስኻትኩም ብበደልኩምን ብኣበሳኹምን እንታይ ዝነበርኩም? ምዉታት ዝነበርኩም። ብክርስቶስ የሱስ ግን እንታይ ገበረኩም? ህያዋን ገበረኩም። ስለዚ ንሕና እውን መጀመርያ እንታይ ኢና ነርና ማለት እዩ? ምዉታት ነርና ኢና። ሞት ብጣዕሚ ከቢድ ነገር እዩ። ሞት ሓያል ነገር እዩ። ሞት ማለት ብስጋ እንሞቶ ኣይኮነን። ሞት ማለት ብስጋ ዝፍለየና ጥራሕ ማለት ኣይኮነን። እቲ ሳልሳይ ሞት ከዓ ኣብ ራእይ ምዕራፍ 20 ፍቕዲ 14 ኣቢልኩም ትረኽብዎ፣ ሞትን ሲኦልን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ። ዝኾነ ይኹን ሰብ ስሙ ኣብ ህይወት መጽሓፍ ዘይተጻሕፈ ናበይ ተደርበ? ናብቲ ቀላይ ሓዊ ተደርበ። እዚ ኸዓ እንታይ ይብሎ? ካልኣይ ሞት ኢሉ ኸዓ ይጠቕሶ ማለት እዩ። ስለዚ ኣብ ስጋ ዘላ ነፍሲ ምስ ከደት እትሞቶ ሞት እዩ እቲ ሞት ዝበሃል ማለት እዩ። ስለዚ እቲ ሞት ዘእትዋ ሞት ከ ንምንታይ እዩ እንድሕር ኢልኩም ከዓ፣ ስለምንታይ ትመውት እንድሕር ኢልኩም፣ ብሰንኪ ምንታይ እያ ትመውት? ብሰንኪ ሓጢኣት። ብሰንኪ ሓጢኣት። ስለዚ ነዚ ሓጢኣት እዚ እንታይ ክግበር ኣለዎ? ነዚ ናይ ኣተይን ናታትኩምን ዕዳ ሓጢኣት እንታይ ክግበር ኣለዎ እንድሕር ኢልኩም፣ ክኽፈል ኣለዎ። ማንም ሰብ ዕድኡ ከይከፈለ እንታይ ክኸውን ኣይክእልን እዩ። ነፃ። ተዓዲኹም ዶ ትፈልጡ? ተዓዲኹም እንድሕር ዘይትፈልጡ ኾንኩም፣ ዕዳ ኣየደቅሰካን እዩ። ናይ ገንዘብ ዕዳ እኳ ዘየደቅሰካ፣ ናይ ገንዘብ ዕዳ ንሰብ ተዓዲኹም እኳ ገጹ ክትርእዩ ከለኹም ኩሉ ግዜ ከመይ እዩ ዝገብረኩም? ናይ ሓጢኣት ዕዳ ደኣ ክንደየናይ? ስለዚ ናይ ሓጢኣት ዕዳ ከቢድ እዩ። ዋግኡ ኸዓ ከቢድ እዩ፣ ሞት እዩ። ስለዚ ሞት ስለ ዝኾነ ዕዳ ሓጢኣትና ብሞቱ ሞይቱ ንዓና ነፃ ክገብረና ነይሩ። ስለዚ ሞት ብምንታይ እዩ ዝሰዓር እንድሕር ኢልኩም፣ ብሞት እዩ። ስለዚ ጎይታ የሱስ ክርስቶስ እንታይ ገይሩ እንድሕር ኢልኩም፣ መይቱ ንሞቱ እንታይ ገይሩ? ብሞቱ ከዓ ስዒሩ። ስለዚ ንዓና ካብ ሞት ሓራ ክገብረና ከሎ፣ ካብ ሞት ነፃ ኢኻ፣ ጸዲቕካ ኢኻ፣ ኣብ መንግስቲ ኣምላኽ ስምካ ጽሑፍ እዩ፣ ናብ መንግስቲ ኣምላኽ ኣቲኻ ኢኻ፣ ምስ ቅዱሳን ክትዝምር ኢኻ ክብለካ ከሎ፣ እንታይ ገይሩ እዩ ናብኡ በጺሑ እንድሕር ኢልኩም፣ ዕዳ ሓጢኣት ከፊሉ እዩ። ነዚ ብምሉእ ዝኽልክለካ ዝነበረ ዕዳ ሓጢኣት እንታይ ገይርዎ? ከፊልዎ ማለት እዩ። ስለዚ ሓጢኣትካ፣ በደልካ፣ በደለይ፣ ሓጢኣተይ ናይ ኩላትና እንታይ ኢሉ? ይቕረ ኢሉ። ተዓሪቑና። ስለዚ ብበደልናን ብኣበሳናን ምዉታት ዝነበርና ንዓና ሓጢኣትና ይቕረ ኢሉ ምስ ተዓረቐና፣ ኣነን ንስኻትኩምን ከዓ ሓንቲ ነገር ይሂቡና፣ ሓንቲ ሕጊ ይሂቡና። ኣብዛ ምድሪ ክትነብሩ ከለኹም፣ ንስኻትኩም ከዓ እንታይ ግበሩ? ምሕረት ግበሩ። እንታይ ግበሩ? ምሕረት ግበሩ። እዚኣ ቁልፊ ነገር እያ። ሓደ ሓደ ግዜ ጸሎት ጸለይቲ ክንከውን ንኽእል። ነዊሕ ሰዓታት ክንጽሊ ንኽእል። ቅድሚ ምጽላይና ግን ምሕረት ምግባርና ናይ ጸሎትና እንታይ እያ ማለት እዩ? መፍትሕ እያ ማለት እዩ። ናይ በረኸትና መፍትሕ እዩ። ምኽንያቱም እዚኦም ሕግታት እዚኦም ዝስዕቡና እዮም። መንግስተ ሰማያት ክንኣቱ ብክርስቶስ የሱስ ደም ጸዲቕና ኢና፣ ብጸጋ ድሒንና ኢና። እዚ ይኮነን እቲ ዘብለና። ኣብ ምድሪ ክትመላለስ ከለኻ ግን ዕዳ ተሓዲጉልካ እዩ። ዕዳ ምስ ተሓደገልካ ነቲ 5 ቅርሺ ዕዳ ዘለዎ ኸይዱ ዝሓነቆ ወይ ከዓ ነታ ንእሽተይ ዕዳ ክፈለኒ ኢሉ፣ "ንስኻ እኮ እዚ ጌርካኒ ኢኻ፣ እዚኣ ዝገበረትኒ፣ እዚኣ ዝገበረትኒ" እንድሕር ትብል ኮንካ፣ ልክዕ ከምቲ ዕዳ ዝተሓድገሉ እሞ ነቲ ዘዕደዮ ሰብ ከይዱ ክሳዱ እንታይ ዝገበሮ? ዝሓነቆ። ክሳዱ ሓኒቑ ከዓ ናበይ ዘእተዎ? ናብ ቤት ማእሰርቲ እትዮ። እንታይ ግበረኒ ዝበሎ? ክፈለኒ። ተዘይከፊልካኒ ኣብ ምንታይ ክእትወካ እየ? ኣብ ቤት ማእሰርቲ። እምበኣር ንስኻትኩም ኢሉና። ንመን ኣምፂእዎ ሽዑ? ንዓና እዩ ኣምፂእና። ንሕና ከዓ ምሕረት እንድሕር ዘይተገባቢርና፣ ብምሕረት እንድሕር ዘይነቢርና፣ ምሕረት ዋናን ቁልፍን ኣገዳስን ነገር ምዃኑ እዩ ዝነግረና ዘሎ። እምበኣር እቲ ዝተሰቕለ ክርስቶስ ክንዝክር ከለና እንታይ ኢና ክንዝክር እንድሕር ኢልና ገለገለ ነጥብታት ክንርኢ ኢና። ኣብ ሉቃስ ምዕራፍ 22 ጽዋዕ ኣልዒሉ ኣመስጊኑ ድማ መንግስቲ ኣምላኽ ክሳዕ እትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ፣ እዚ ንሓድሕድኩም ተማቐልዎ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኻትኩም ዝወሃብ ዘሎ ስጋ እዩ፣ እዚ ንመሰከርታይ ግበርዎ ኢሉ ሃቦም ይብለና። ሕጂ ንምንታይ እዚ ክብለና ከሎ ናበይ እዩ ዝኸይድ ዘሎ ጎይታ የሱስ ክርስቶስ? ናብ መስቀል። ሕጂ ኣብ መስቀል ዝገበራ እታ ሓንቲ ነጥቢ ኢና ንርኢ። ክንደይ ቃላት ተዛሪቡ ኢለኩም? ሸውዓተ። ካብተን ሸውዓተ እቲ ሓንቲ ኤሎሄ ኤሎሄ ለማ ሰበቅታኒ እዩ። ሕጂ እታ ካልኣይቲ ነጥቢ ኢና ሎሚ ኣብኣ ጥራሕ ኢና ኣተኪርና ክንርኢ ማለት እዩ። ስለዚ ኢሳያስ 53 ፍቕሪ 2 መልክዕን ውቃበን ኣይነበሮን፣ ምስ ረኣናዮ ዘብህግ ትርኢት ኣይነበሮን። ዝሓለፈ ሰንበት ሓውና ጽቡቅ ገይሩ ገሊጽዎ እዩ። ምሽ ገሊጽዎ እዩ። ምኽንያቱም ሲ ብክርስቶስ የሱስ እንታይ ክንገብር የብልናን? ክንሓፍር ከም ዘይብልና። እንታይ እዩ እንድሕር ኢልኩም፣ ዘብህግ ትርኢት ኣይኮነን፣ ዝፈሰሰ ደም፣ ዝተጨማለቐ ነገር፣ ትብህጎ ኩነታት ኣይኮነን። ርኢኻዮ ሲ ውቁብ ኢልካ ትምነዮ ኣይኮነን። እንታይ ደኣ? ኣቐዲሙ ግን ኢሳያስ እንታይ ኢሉና? መልክዕን ውቃበን ኣይነበሮን። ኣቐዲሙ ሲ መልክዕን ውቃበን ኣይነበሮን፣ ዘሐጉስ ነገር ሲ ኣይነበሮን፣ ትብህጎ ነገር ኣይነበሮን። ንምንታይ? ናይ ሓጢኣት ዋጋ እንታይ እንዳተገብረ ስለ ዘሎ? ይኽፈል ስለ ዘሎ። ናተይ ናታትኩምን ሓጢኣት ክኸፍል ከሎ ጎይታ እንታይ ኣይገበረን ማለት እዩ? ዘብህግ ትርኢት ኣይነበሮን፣ ውቃበ ኣይነበሮን። ስለዚ ኩለንተንኡ ሂቡ እዩ ነቲ ዕዳ፣ ነቲ ናይ ዕዳ ሓጢኣት ምኽፋል ከምዚ ቀሊል ኣይኮነን ማለት እየ። ሕጂ ምእንቲ ነዚ ክንዝክሮ ኢለ እየ። ጎይታ ይባርኩም። ካልእ የሱስ ድማ ኣቦይ ኣቦይ ዝገብርዎ ኣይፈልጡን እዮም እሞ በደሎም እንታይ ግበረሎም? ሕጂ እታ ካልኣይቲ ነጥቢ ዝተዛረባ እዚኣ እያ። እታ ካልኣይቲ ዝተዛረባ እንታይ ትብል እያ? እታ ቀዳመይቲ እንታይ ኢለኩም ኣለኹ? እወ፣ ኣቦይ ኣቦይ ስለምንታይ? ኤሎሄ ኤሎሄ ኢሉ ተዛሪቡ። ሸውዓተ ነገራት እዩ ኣብ መስቀል ተዛሪቡ። ካብተን ሸውዓተ እታ ካልኣይቲ ከዓ እንታይ ይብል ኣሎ? የሱስ ድማ ኣቦይ ዝገብርዎ ይፈልጡን እዮም እሞ በደሎም እሕደገሎም። ሕጂ ኣብዚ እዩ ዘሎ እቲ ዓቢ ነጥቢ። ሕጂ ሰብ ብተፈጥሮኡ ብገዛእ ርእሱ ዝሓስብ ሰብ እዩ። ሰልፊሽ እዩ። ሕጂ ናይ ምንታይ ዘቐድም እዩ እንድሕር ኢልኩም፣ ናይ ገዛእ ርእሱ ዘቐድም እዩ። ናይ ገዛእ ርእሱ ዘቐድም ከዓ እንታይ ክኸውን? ሕጂ ሰብ ሓግዘኒ እንተ ኢሉካ፣ መቸም ሓግዘኒ ገለ እንተ ኢሉካ፣ ገንዘብ እንተለካ፣ እንተዘይተሸጊርካ፣ ካብቲ ትርፍኻ እንታይ ትቦ? ትህቦ። ንዓኻ ጸቢቡካ ከሎ፣ ንዓኻ ጨኒቑካ ከሎ፣ ዝኽፈል ነገር ዘይብልካ፣ ቆርመድመድ እንዳበልካ ከለኻሲ፣ ኣለቅሓኒ ኢልካስ ካብታ ዘላትካ ክትህቦ እንታይ ትኸውን ማለት እዩ? ይኸብድ ዶ ኣይከብድን? ስለዚ ከመይ ጌርካ ኢኻ ንዑ ኣቓልቦ ትቦ? ሕጂ ጎይታ የሱስ ክርስቶስ ኣበየናይ ኩነታት ኮይኑ እዩ እዚ ኣቓልቦ እዚ ዝህበና ዘሎ ማለት እዩ? ሕጂ እታ ዝዓበየት ነጥቢ ጎይታ የሱስ ክርስቶስ ኣእዳዉ እንታይ ኮይነን ኣለዋ? ተሸንኪረን ኣለዋ። ነብሱ ብምንታይ ተገሪፉ ኣሎ? በቶም ጸላእቱ እንታይ ኮይኑ ኣሎ? ተቐጥቂጡ ኣሎ። ደሙ እንዳፍሰስዎ እዮም። እንታ ሕልብልብ ኣቢሎም ቀጥቂጦሞ እዮም። ደሓር እተን ኣእጋሩ፣ እተን ኣእዳዉ ብምሉኡ ተሸንኪረን ከለዋ፣ ከመይ ገይሩ እዩ ሕጂ ኣቓልቦ ናይ ምሕረት ማለት እንታይ ክሓስብ ኣለዎ? ናይ ገዛ ርእሱ ክሓስብ ኣለዎ። ናይ ገዛ ርእሱ፣ ጎይታ፣ ነዞም ከምዚ ገይሮም ዘጨንቑኒ ዘለዉ፣ ከምዚ ገይሮም ዝወቕዑኒ ዘለዉ፣ ከምዚ ገይሮም ደመይ ዘፍስስዎ ዘለዉ፣ ሓደ ነገር ግበር። ሕጂ ኣነ ንስኻትኩምን እዚ እዩ ዝቕድመና። እዚ እዩ ዝቕድመና። ምኽንያቱም ኣብ ጭንቂ ከለና፣ ኣብ ከቢድ ከለና፣ ብዛዕባ ካልእ ሰብ፣ ብዛዕባ ካልኣይ ሰብ ክትሓስብ፣ ብዛዕባ ካልኣይ ሰብ ምሕረት ክትሓስብ፣ ብዛዕባ ካልእ ሰብ ምድሓን ክትሓስብ፣ ብዛዕባ ካልእ ሰብ ጽቡቕ ክትሓስብ ቀሊል ነገር ኣይኮነን። ስለዚ እቲ ኮንዲሽን ኣብ ምንታይ ኮይኑ እዩ ጎይታ የሱስ ክርስቶስ እዚ ቃል እዚ ዝዛረቦ ዘሎ? እዚ ቃል እዚ ዝዛረቦ ዘሎ ኣዝዩ ጠመተ ክገብረሉ፣ ንኻልእ ሰብ ጠመተ ክገብረሉ ዘይክእል፣ ብዛዕባ ካልእ ሰብ ክሓስብ ኣብ ዘይክእለሉ ኩነታት፣ ኣብ ጻዕረ ሞት ከሎ፣ ኣብ ጭንቂ ከሎ፣ ደሙ ዛሕዛሕ እንዳበለ ከሎ፣ ኣእጋሩን ኣእዳውን ብምስማር ተሸንኪረን ከለዋ፣ ኖ፣ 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 እዚኦም ዝገብርዎ ዘለዉ ሲ እንታይ ብምዃኖም እዮም? ብዘይ ምፍላጦም እዩ ኢሉ እንታይ ገይሩ? ምሕረት ለሚኑ። ምሕረት ለሚኑ። ሕጂ እንታይ ኢና ዘርእየና እንድሕር ኢልና፣ ነቶም ዝሳቕይዎ ዘለዉ ጸላእቱ ይኮነን ዝረኣየ። ስለዚ እንታይ እዩ ዝርኢ ዘሎ? ምሕረት ክልምን ከሎ ሓደ ሰብ ኣብኡ ነይሩ። ድሓር ጎይታ የሱስ ክርስቶስ ክመውት ከሎ ሓደ መቶ ኣለቃ እንታይ ኮይኑ ነይሩ? ድሒኑ ነይሩ፣ ይኮነን ድዩ? ክድሕን ከሎ እንታይ ኢሉ? "እዚ ብሓቂ ወዲ ኣምላኽ" ኢሉ። ጎይታ ይባረኽ። እንታይ መጺኡ? እቲ ምሕረት ኣብ መን ተራእዩ? ኣብቶም ሰቐልቱ ምሕረት ተራእዩ ዶ ኣይተራእየን? ንዕኦም ለሚኑ። ሓደ ሓደ ግዜ እኮ ንሕና ክንድሕን ሰብ ጸልዩልና ኣሎ። ትፈልጡ ዲኹም? ንሕና ክንድሕን ሲ እንታይ ገይሮምልና ኣለዉ ሰባት? ብዛዕባና ጸልዮምልና። ምሕረት ግበረሉ፣ ምሕረት ይርከብ። ምሕረት ምርካብ ቀሊል ነገር ኣይኮነን። ኣብ ቅድሚ እግዚኣብሔር ምሕረት ምስ ረኸብካ እዩ ኣዒንትኻ ዝበርህ፣ ድሕነት ረኺብካ ኩሉ ነገር ዝርዳእካ። ስለዚ እንታይ ኢና ንርኢ ኸዓ ኣብቲ ካልእ እንድሕር ኢልና፣ ልክዕ ጎይታ የሱስ ክርስቶስ ዝተዛረቦ ዘረባ ኸዓ መን ተዛሪቡ እንድሕር ኢልና፣ እስጢፋኖስ ከዓ እንታይ ተዛሪቡ? ዝገብርዎ ኣይፈልጡን እዮም እሞ እንታይ ግበረሎም? ስለዚ ክልተ ሰባት ኢና ኣብ መጽሓፍ ቅዱስ ዘደንቕ ዘረባ ተዛረቡ ንርኢ። ኣብ መንጎኦም ከዓ ሓደ ሰብ ድሒኑ። መን እዩ ድሒኑ? ጳውሎስ ከዓ እዩ። ምኽንያቱም ጠጠው ኢሉ ዘውቅዖ ዘሎ ሓለቓ ሼፍ ኮይኑ፣ ናይቲ ጉዳይ መራሒ ኮይኑ ዘቕትሎ ዘሎ መን እዩ? ጳውሎስ እኮ እዩ ዘቕትል ዘሎ። ጳውሎስ እኮ እዩ ዘቕትል ዘሎ። ጠጠው ኢሉ ዘቕትሎ ዘሎ ጳውሎስ እዩ። ጳውሎስ ከቕትሎ ከሎ ግን እንታይ ይብል ኣሎ? ኖ፣ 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 ጎይታ ዝገብርዎ ኣይፈልጡን እዮም። ሰባት ብዘይ ምፍላጦም ዘምጽኦም ሳዕቤን ከይተረድኡ፣ ንኣምላኽ ከይፈለጡ፣ ንእግዚኣብሔር ከይተረድኦም ዝገብርዎ ዘለዉ ጌጋሲ ጎይታ ምሕረት እንታይ ግበረሎም? ግበረሎም ክብል ከሎ ኢና ንርኢ። ስለዚ ጎይታ የሱስ ክርስቶስ እዚ ነገር እዚ ክገብር ከሎ ኣብ ምንታይ ኮይኑ እዩ እንድሕር ኢልና፣ ኣብ ከቢድ ስቓይ ኮይኑ እዩ። ደሓር ኣብቲ ኩነታት እቶም ሰቐልቱ፣ እቶም ጨካናት ሰባት ድማ ብዛዕባኡ ሲ ምሕረት ዝበሃል ኣይተረኣዮምን። ማለት ጲላጦስ እኳ እንታይ ኢሉ? ኢዱ ተሓጺቡ፣ ካብዚ ሰብ እዚ እንታይ እየ ኢሉ? ንጹህ እየ፣ ካብ ደሙ ንጹህ እየ ምስ በለ፣ ንሳቶም ከ እንታይ እዮም ኢሎም? ልክዕ ዝተዛረብዎ ቃል እንድሕር ርኢና፣ ማቴዎስ 27:24፣ እቲ ደም ኣባናን ኣብ ደቅናን ይኹን። እንታይ ኢሎም ተዛሪቦም? እቲ ደም፣ እቲ ካብ ደም ነጻ እየ ኢሉ ኢዱ ተሓጺቡ ማለት። ንሶም ግን ነቲ ዝገብርዎ ዘለዉ ነገር ብምሉኡ እንታይ የብሎምን? ጣዕሳ ዝበሃል የብሎምን። ፍጹም። ስለዚ እዚ ደም እዚ ኸ እንታይ ይኹን ኖ፣ ኖ፣ እቲ ደም እዚ ኣበይ ይኹን? ኣባናን ኣብ ደቅናን ይኹን። ስለዚ እንታይ ከምጽኡ ከለዉ ንርኢ፣ ዋላ ናይ እግዚኣብሔር ፍቓድ ይኹን እምበር መርገም ናብ ህይወቶም ከዓ ከእትዉ ከለዉ ከዓ ንርኢ። ስለዚ ብዙሓት ሰበኽቲ ይብሉ፣ ክንደየናይ ሓቂ እኳ ርግጸኛ እንተዘይኮንና፣ ሂትለር ንኣይሁዳውያን ክጭፍጭፎም ከሎ፣ ቅድሚኡ ከዓ እስራኤላውያን ኣብታ ምድሪ እቲኣ ብምሉኦም ካብ ስሮም፣ ማለት ሕጂ ኣብ ታሪኽ ዓለም ካብ ስሩ ዝጠፍአ ህዝቢ የለን። ማለት ሲ ሰብ እንድሕር ጠፊኡ ካብታ ሃገር፣ ወይ ሓደ ስድራ ወይ ክልተ ስድራ ተርፉ እዮም። እዚ ፍሉጥ እዩ። ግን ብታሪኽ ናይ ዓለም ካብ ስሮም ዝጠፍኡ፣ እታ እስራኤል ሃገር ትበሃል ሲ ሓደ ኣይሁዳዊ ዘይብላ ዝጠፍኡ ህዝቢ መን እዮም? እስራኤላውያን። ንምንታይ? እቲ ደም ኣባናን ኣብ ደቅናን ኣባናን ይኹን ኢሎም ወሲዶሞ ይብሉ። ግን ጎይታ እንታይ ኢልዎም? ክትብተኑ ኢኹም፣ እንታይ ከዓ ክትኮኑ ኢኹም? ክትእከቡ ኢኹም። ንዓይ ንዓኻትኩምን ከዓ እንታይ ኣብነት ኢሉና? እታ በለስ ክትጥጥዕ ከላ ምልክት ይኹንኩም። እዚ ከዓ ናይ ምንታይ ምልክት ኢሉ? ናይ ምምፀይ ምልክት እዩ። ስለዚ እስራኤል ከም ሃገር እንድሕር ቆይማ፣ ከም ህዝቢ፣ ከም መንግስቲ እንድሕር ቆይማ፣ ሓደ ምልክት ናይ ምንታይ እዩ ማለት እዩ? ናይ ምጽኣት እዩ ማለት። ስለዚ ጎይታ የሱስ ክርስቶስ ተመሊሱ ክመጽእ እዩ። እቲ ኣብ መስቀል ድኹም ዝመሰለ፣ እቲ ኣብ መስቀል ዝተሳዕረ ዝመሰለ፣ ሕጂ ግን ብምንታይ ክመጽእ እዩ? ብኽብሪ ክመጽእ እዩ። እግዚኣብሔር ኣምላኽ ይባረኽ። ጎይታ ይመስገን። ኣብ ማቴዎስ 27፣ ይቕሬታ፣ ሓንቶይ ዘንበብኩልኩም ጥቕሲ ትኽክል ኣይኮነን። 24፣ 25፣ ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ፣ ማይ ወሲዱ፣ "ኣነ ካብ ደም እዚ ጻድቕ እዚ ንጹህ እየ፣ ባዕላትኩም ፍለጡ" እናበለ ኣብ ቅድሚ እቲ ህዝቢ ኣእዳዉ እንታይ ገበረ ይብለና? ተሓጽበ። ኩሎም እቲ ህዝቢ ኸዓ "ደሙ ኣባናን ኣብ ደቅናን ይኹን" ኢሎም መለሱሉ። ስለዚ እንታይ ይብሉ ኣለዉ? "ኣባና ይኹን" ኢሎም ፈትዮም ክወስድዎ ከለዉ ኢና እንርኢ። እምበኣር ነዚኦም እዩ ጎይታ እንታይ ዝብሎም ዘሎ? ምሕረት። ፈተውቱ ድዮም? እንታይ እዮም? ጸላእቱ። ብሕርቃን ብጓሂ እዮም ዝሰቕልዎ ዘለዉ። እምበኣር ንዓይ ንዓኻትኩምን ከ ጎይታ ኣብ ሮሜ ምዕራፍ 5 ፍቕዲ 6ን 8ን እንታይ ይብለና? ገና ሮሜ ምዕራፍ 5፣ 6ን 8ን ከንብበልኩም። ገና ድኹምናት ከሎናስ ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርሲ ምናልባሽ ኣይምተሰኣነን ይኸውን። ግናኸ ንሕና ሓጥኣን ከሎና ክርስቶስ ኣብ ክንዳና መይቱ እዩ እሞ፣ ኣምላኽ እታ ፍቕሩ ንዓና ኣብዚ የርኢ ኣሎ። ሕጂ እንታይ እዩ ዝብለና ዘሎ? ናበይ ኣምፂእዎ ማለት እዩ? እቶም ሰቐልቲ፣ እቶም ገበርቲ ክፉእ ዝነበሩ ሲ ጸላእቱ ክብሎም ከሎ፣ ንዓና ኸዓ ኣብ ምንታይ ኣምፂኡና ማለት እዩ? ንስኻትኩም እውን ገና እንታይ ከለኹም? ጸላእቲ ከለኹም። ስለዚ ብውሽጥና ጸላእቲ ከለኹም፣ ኣንጻር ኣምላኽ እንዳኸድና ከለና፣ ኣምላኽ ብዘይፈትዎ እንዳኸድና ከለና ሲ ክርስቶስ ግን ምስለ ዓመፅቲ እንታይ ኮነ? ሞተ። ሕጂ እዚኣ እያ፣ እዚኣ ክልተ ነገር ኢና ንርኢ ዘለና ኣብዚኣ። እታ ቀዳመይቲ ምሕረት እያ፣ እታ ካልኣይቲ ፍቕሪ እያ። እንታይ ንርኢ ኣለና? ምሕረት ንርኢ ኣለና። እንታይ ከዓ ንርኢ ኣለና? ፍቕሪ ንርኢ ኣለና። ስለዚ ፍቕርን ምሕረትን ኣብ ውሽጥና ክኸውን እንድሕር ደኣ ኮይኑ፣ ሕጂ ንክርስቶስ ንስዕብ ኣለና ክንብል ከለና፣ ሰዓብቲ ክርስቶስ ኢና ክንብል ከለና፣ ክርስቶስ ብቓሉ ንነብር ኣለና ክንብል ከለና፣ ንምንታይ ኢና ንነብር ማለት እዩ? እወ፣ ንቓሉ ኢና ንነብር። ንቓሉ ኢና ንነብር። ኣብ ቃሉ ኢና ክንነብር ዘለና። ቃሉ እንተነቢርናዮ እዩ እንታይ ንኸውን ማለት እዩ? ኣብቲ መንገዲ ኣለና ንብል። ሕጂ ኣለና ክንብል ከለና እንታይ ኢና ክንብል ከለና? ናይ ምሕረት ነገር ክንለማመዶ ከለና፣ ናይ ፍቕሪ ነገር ክንለማመዶ ከለና፣ ሕጂ ከም ክርስቶስ የሱስ ምልኣት እኳ እንተዘይበጻሕና ማለት እዩ። ተረዲኹምኒ? ጎይታ ከምኡ እዩ ዝብለና፣ ብዙሓት ክንከውን። ሕጂ ክርስትና ህይወት ሲ ቆልዑ፣ ህፃውንቲ ኣለዉ፣ ቆልዑ ኣለዉ፣ እንደገና ከዓ ብዙሓት ይብሎም። እቶም ብዙሓት ከዓ ዘረበኹም ከም ብዙሓት ክኸውን፣ ከም ብዙሓት ከዓ ክንዘራረብ፣ ከም ብዙሓት ከዓ ክንሓስብ ከዓ መፅሓፍ ቅዱስና ይነግረና እዩ። ብፅሕና ኣሎ ማለት እዩ። እቶም ብዙሓት ግን እንታይ እዩ ዝብለና ዘሎ ማለት እዩ? እቲ ናይ ምሕረት ነገር። ሕጂ ሰብ ብዝኾነ ይኹን መንገዲ፣ ሓበሻ እታ ዝኸበደት ነገር ዘይንለማመዳ ኣብ ኣፍና ጎይታ እንድሕር በዲሉካ፣ "ኦ፣ ክስተ ሓወይ" ገለታት ኢሉ ነታ ጌጋ ኣጣፋፊኡ ምሳኻ ግን እንታይ የርእየካ? ጽቡቕ ኣፕሮች፣ በቃ ስሕቕ ኢሉ እንድሕር ስዒሙካ፣ እንድሕር ክስታይ ገይሩ እንታይ ገይሩካ ኣሎ ማለት እዩ? በቃ ብውሽጡ ሲ ተቐቢለካ ኣለኹ እዩ ዝብለካ። Is wrong። ምሽፋን እያ እዚኣ። ሓንቲ ነገር እንለማመድ፣ ሓንቲ ነገር እንለማመድ። እንታይ ክንለማመድ ኣለና? እወ፣ እሳ ኸዓ እንታይ ክትሓተኩም እያ መስለኩም? ባህሪ ክርስቶስ እያ ክትሓተኩም። እንታይ እያ ትሓተኩም ድሕልኩም? ትሕትና እያ ትሓተኩም። ሕጂ እንታይ እየ ዝዛረብ ዘለኹ? እቲ ሓንቲ ምሕረት ኢለ፣ ፍቕሪ ኢለ። ኣይኮነን ድዩ? ሕጂ ናይ መስቀል ነገር ክንሓስብ ከለና እዚኣ ኸዓ እንታይ እያ ክትሓተኩም? ትሕትና። መን እዩ ንሱ ዝዛረብ? ከመይ ኢላ ንሳ ከምኡ ትብለኒ? ስለምንታይ ንሱ? ከመይ ገይረ ኣነ ምሕረት ክገብረላ? እንታይ ኣምሲለ? ንሱ ከምዚ እንድዩ? እንድሕር ኢልና፣ ዋላ ትዕበትን ኣስ ኣብ ውሽጥና እንታይ ኣላ መስለኩም? ትዕቢት ኣላ። ሰብ ጌግኡ ፈሊጡ ተረዲኡ ቅልጡፍ ምሕረት ንኽገብር እንታይ ይመስሎ? ተሰዓርነት፣ ተንበርካኽነት። ሕጂ ንሕና ከዓ ኤርትራውያን እንዲና። ስለዚ እቲ ክስታይና ከዓ እንታይ እዩ? እቲ ዘዕበየና ዝኮስኮሰና ፕሮፓጋንዳ ከዓ እንታይ እዩ እንድሕር ኢልኩም? ና ዘይተንበርካኽነት፣ ዘይተዓጻፍነት፣ ዘይተዓጻዓድነት ዝብል፣ ናይ ምስ ኣነነት ዝተታሕዘ፣ ምስ ሓይሊ ዝተታሕዘ፣ ምስ ክስታይ ዝተታሕዘ ነገር ኣለና። ይጸልወካ እዩ፣ ፍቶ ጽላእ ይጸልወካ እዩ። ሕጂ እዚኦም ነገራት እዚኦም ከዓ ኣብ መንፈሳዊ ነገር ክተምፅዎም ከለኹም፣ ኣብ ናይ ክርስቶስ ሕጊ ክተምፅዎም ከለኹም ግልብጥሽ እዮም። ስለዚ እግዚኣብሔር እንታይ ይገብረና መስለኩም? ቃል ኣምላኽ ይግልብጠና። ክግልብጠና ኣይደሊ። ብርእሲ በዚ ዝነበረ ሲ ብላዕሊ ዝነበርና ሓደ ዝተገልበጠ ሰብ ብርእሱ ጠጠው ክተብሎ ከለኻ ምሻ ኣሎ ኮንፊውዥን ዝኣትወካ። ስለዚ ኣምላኽ እንታይ ይገብረካ መስለኩም? ናብ ቤት ኣምላኽ ክትመፅእ ከለኻ እቲ መንፈሳዊ ሕጊ ሲ ይግልብጠካ። ኣሜን። ገልቢጡ ድሓረይ፣ ትርኻ ብምሕረት፣ ነገርካ ብፍቕሪ ኢሉ። ሕጂ እንታይ ይመስል? ክርስቶስ ዝተሳዕረ፣ ክርስቶስ ዝደኸመ፣ ክርስቶስ ዝሞተ፣ ክርስቶስ በቃ ኩሉ ነገር ዝተደርበ፣ ዝተናቀ ይመስል። ግን የሱስ ዝሰዓረ፣ የሱስ ብፍቕሪ ስዒሩ እዩ። የሱስ ብምሕረት ስዒሩ እዩ። ስለዚ ብፍቕርን ብምሕረትን ክትስዕር እንድሕር ኮይንና፣ ንክርስቶስ ክንመስል እንድሕር ኮይንና፣ ድላዩ ንብል ብዘገልገልናዮ ኣገልግሎት ኣይዕቀንን። ብዝጸናሕናዮ ናይ ክርስትና ዕድመ ህይወት ኣይብልን እዩ። ብዝኾነ ይኹን መንገዲ ኣብ መወዳእታ ንምሕረት ዘለና ልቢ፣ ንፍቕሪ ዘለና ልቢ፣ ንትሕትና ዘለና ልቢ እንድሕር ደኣ ርኢና፣ ናይ መን ርኢና ኣለና ማለት እዩ? እቲ ናይ ክርስቶስ መስቀል ኣብ ህይወትና እንታይ ኮይኑ ኣሎ? ይሰርሕ ኣሎ፣ ይሰርሕ ኣሎ። ከምዚ ጌርና ድራር ጎይታ ክንወስድ ከለና፣ ዎ፣ የሱስ ስዕበካ ኣለኹ፣ ምሕረት ጌርካ ኣለይ፣ ካበይ ኣድሒንካኒ ካብ ሞት? ካበይ ኣድሒንካኒ? ሓጢኣት ነይሩኒ፣ ሞት ዘፍርደኒ፣ ነቲ ናይ ሞት ዘፍርደኒ ጨሪሱ ዘእትወኒ ዝነበረስ እንታይ ጌርካ ኣለይ? ምሕረት ጌርካ ኣለይ ነፃ። ሕጂ ኣነ ኸይደ ንሓወይ ሓኒቐ እንታይ ዝብሎ ዘለኹ? ክፈል፣ ክፈል። ክሞ ኸዓ እንታይ? ንእሽተይ ነገር፣ ንእሽተይ ነገር ዝበደለና እንታይ ንገብር? ሕጂ እቲ መንፈሳዊ ኣእምሮና እንድሕር ዘይተለዊጡ ኣሸጋሪ እዩ። ሓንቲ ነገር ክዕድመኩም፣ እስኪ ብጥቓኹም ዘሎ ሰብሲ፣ ስለ ዝበደልኩኻ ይቕሬታ ግበረለይ። ኣይበደልኩሞ እንድሓን። ምእንቲ ካብ ኣፍኩም ክወፅእ ኢለ፣ ካብ ኣፍኩም ሲ ምእንቲ ክወፅእ። እዚ ፕራክቲስ ግበርዎ፣ ከምዚ ፕራክቲስ ግበርዎ፣ ፕራክቲስ ግበርዎ። ስለዚ በቃ ስለ ዝበደልኩኻ ሲ ይቕሬታ ግበረለይ፣ ይቕሬታ ግበረለይ፣ ይቕሬታ ግበረለይ፣ ይቕሬታ ግበረለይ። ሕጂ እንታይ ኢኹም ትብሉ ዘለኹም መስለኩም? እዚ ፕራክቲስ እዚ እንድሕር ዘይጌርኩሞ ኣብ ህይወትኩም ትኽክለኛ ናይ ክርስቶስ ኩነታት ክትለማመድዎ ይትኽእሉ ነው። ንምንታይ እዮም ጸዓዱ ብዙሕ ግዜ ጽቡቕ ዝለማመዱ? ብንእሽቶኦም ሲ ኣቦ ንወዱስ እንሽልጉን ይብሉ። ኣብ ዓድና ከምኡ ኣሎ? ኣቦ ንወዱ፣ ኣነ ኣቦየ ነይሩ፣ ግን ሓንቲ መዓልቲ ዝወደይ በዲለካ ተጋግየ ይቕሬታ ግበረለይ ኢልኒ ኣይፈልጥን። እንድዕ ናትኩም ኣቦ ከመይ ከም ዝኾነ ኣይፈልጥን። ግን ኩላትና ኤርትራዊ ኣቦ እዩ ዘለና። ሕጂ ከምኡ ኢና። ንምንታይ እንድሕር ኢልኩምኒ፣ እቲ ነገር እንታይ ኣይንገብሮን? ኣይንለማመዶን። ስለ ዘይተለማመድናዮ፣ ደሓር ምስ ዓበና እንታይ ይኾነና? ንኽነውፅኦ እንታይ ይኸውን? ይሽግረና። ስለዚ እንታይ ይብሉና ጸዓዱ? ኣቱም ሓበሻ ከመይ ኢኹም ትጽልዩ? ለይቲ ሙሉእ ትጽልዩ? ከመይ ዝበልኩም ጸለይቲ ኢኹም? ንሕና እኮ ክንዳኹም እንታይ ንገብር ኢና? ኣይንጽልን ኢና ይብሉ። ንሶም ከዓ እንድሕር ሪእኻዮ፣ እንሽል ይጉን እንድሕር ኢሎምኻ፣ ዋላ ኣብ ስራሕ በዲሎምኻ፣ ዋላ ገለ ምልስ ኢሎም እንታይ ኣይገብርዋን እዮም? ኣይዝክርዋን እዮም። ኦልሬዲ ተደምሳ ኣብ ጸዓዱ እንታይ የለን? ብቅያም ዝበሃል የለን። ስለዚ ካብ ሙሉእ ለይቲ ክትጽሊ ምሕዳር እንታይ ምግባር የድሊ? ቀዲምካ ምሕረት ምግባር ይበልጽ ማለት እዩ። ስለዚ ምሕረት ናይ ምንታይ መፍትሒ ኢለኩም? ኣፍ ደገ እዩ፣ ናይ ጸሎትና መፍትሒ እዩ፣ ናይ ኩሉ መፍትሒ እዩ። መንፈሳውነትና ክነርኢ ንኽእል ኢና። ኣጸላልያና ጽቡቕ ቃላት ክጠቒምና ሃሌሉያ ክብለኩም እኽእል እየ። ብብዙሕ ነገራት እሱ ይኮነን ግን ንክርስቶስ የሱስ ዝመስል ናይ ክርስቶስ የሱስ ምስሊ ናይቲ ናይ መስቀል ጎይታ የሱስ ክርስቶስ ሲ ኣቓልቦ ዝሃቦ ንምንታይ እዩ ንድሕል? ሕጂ ሓደ ሓደ ግዜ ኣቓልቦ ኣሎ፣ ኣቓልቦ ንበሎ። ሕጂ ኣብ ህይወትኩም ንምንታይ ኢኹም ኣቓልቦ ትህብዎ እንድሕር ኢልኩም፣ ሰብ ብተፈጥሮኡ ደስ ዝብሎ ኣሎ። ሕጂ ክትመፁ ከለኹም ንስኻትኩም ክስተ ሓፍተይ ኢለ ኣቓልቦ እንድሕር ገይረ ንሓደ ሰብ ደስ እዩ ዝብሎ እቲ ሰብ። ደስ ኣይብሎን? ምኽንያቱ እንታይ ሂብኩም ኣለኹም? ኣቓልቦ ሂብኩም ኣለኹም፣ ኮንሰንትሬሽን ሂብኩም ኣለኹም። ኣብ ዝኾነ ይኹን ነገር ከዓ መጀመርያ ትህብዎ ኣቓልቦ ወሳኒ እዩ ብህይወትኩም። መንፈሳውያን ክንከውን ንኽእል ኢና። ኣብ ኣወሃህባ ኣቓልቦና ግን ወሳኒ እዩ። ንመንፈሳዊ ህይወትና እንታይ ዝሕዝ ማለት እዩ? መስርዕ ዘትሕዝ። ንምንታይ ክርስቶስ የሱስ ኣብ መስቀል ከሎ እንዳተሳቀየ ከሎ ሽንካር ተሸንኪሩ ከሎ ሲ ኣየናይ ኣቓልቦ እዩ ሂቡ? ንምንታይ ኣቓልቦ ዝህብ ዘሎ እንድሕር ኢልኩም፣ ንመን ኣቓልቦ ክህብ ነይርዎ? ንገዛ ርእሱ ኣቓልቦ ክህብ ነይርዎ። ንምንታይ ክህብ ነይርዎ? ነቲ ዝሕሞ ዘሎ ኣቓልቦ ክህብ ነይርዎ። ንምንታይ ኣቓልቦ ክህብ ነይርዎ? ነቶም ዝቕጥቅጥዎ ዘለዉ፣ ነቶም ዝጸርፍዎ ዘለዉ እንታይ ክህብ ኣለዎ? ኣቓልቦ ክህብ ኣለዎ። ንምንታይ እግዚኣብሔር፣ ንምንታይ ከመይ ከምዚ ይኸውን? ስለምንታይ ከምዚ ይኸውን? እዚኦም ዝገብርዎ ዘለዉ ኢሉ እውን ክንድር የኽእሎ እዩ። ከንድር የኽእሎ እዩ። ስለዚ ካብ ገዛ ርእስኻ መውፃእ ወይ ከዓ ፍረ ስርናይ እንተዘይመተት፣ ናብ መሬት ወዲቓ እንተዘይበሰበሰት እንታይ ትኸውን እያ? ስለዚ ጎይታ የሱስ ክርስቶስ ምስ ሞቱ ከተሓሕዞ ከሎ ምስ ፍረ ስርናይ ንሕና ክንፈሪ እንድሕር ኮይንና ሲ ንሱ እንታይ ክኸውን ኣለዎ? ክመውት ኣለዎ። ሞት ብሞቱ ክስዕር ከሎ እንታይ ዓይነት ሞት እዩ እንድሕር ኢልና፣ እዚ ዓይነት ሞት እዩ። ምሕረት ዘለዎ፣ ፍቕሪ ዘለዎ፣ ትሕትና ዘለዎ ሞት እዩ ጎይታ የሱስ ክርስቶስ መይቱ። ስለዚ ቅዱሳን ኣሕዋተይ፣ ክርስቶስ የሱስ ኢና፣ ክርስትያን ኢና ክንብል ከለና፣ ንምንታይ እዮም ክርስትያን ዝብል ሽም መዓስ መፅዩ? ኣብ ኣንጾክያ፣ ኣብ ግብረ ሃዋርያት ምዕራፍ 13 ይወፅእ። ንምንታይ እዩ ወፂኡ እንድሕር ኢልኩም፣ መን ኣውፅእዎ ኸ ክርስትያን ዝብል ሽም? ከምዚ ሕጂ ጴንጤ ዝበሃል ሽም ሰባት ንሰባት ዝዛረቡና፣ ክርስትያን ዝብል ሽም ከዓ ባዕላቶም እቶም ተቃወምቲ እዮም ክርስትያን ኢሎም። ንበዓል ጳውሎስ፣ ንበዓል፣ ምክንያቱም ኣብ የሩሳሌም ኣይኮነን ኮማን ክርስትያን ዝብል ሽም ወፂኡ። ኣበይ እዩ ክርስትያን ዝብል ሽም ወፂኡ? ኣብ ኣንጾክያ እዩ። ንምንታይ? ናይ ኣንጾክያ ቤተክርስትያን ጳውሎስን ሲላስን ስለ ዝነበሩ ብዙሕ ብዛዕባ ጎይታ እንታይ ይገብሩ ነይሮም? ይዛረቡን ይምስክሩን ነይሮም። ሕጂ ዝገብርዎ ናይ ክርስቶስ፣ ዘርእይዎ ካራክተር ናይ ክርስቶስ ምስ ረኣዩ፣ እዚኦም እንታይ ኢሎሞም? ከም ጸርፊ እኮ እዩ፣ ከም ሽመት ኣይኮነን፣ ከም መጸውዒ ኣይኮነን፣ ከም ጸርፊ እንታይ ኢሎሞም? ክርስትያን ኢሎሞም። ክርስትያን ኢሎም ጠቂዖም ኢሎም። ንምንታይ? ናይ ክርስቶስ ነገር ኣለዎ። ዘርእይዎ ነገር ናይ ክርስቶስ እዩ። ዝዛረብዎ ነገር ናይ ክርስቶስ እዩ። ህይወቶም ናይ ክርስቶስ እዩ። ዝመስልዎ ናይ ክርስቶስ እዩ። ስለዚ ናይ ክርስቶስ ነገር እዮም ዝገብሩ ማለት እዩ። ስለዚ ቅዱሳን ኣሕዋተይ፣ ክርስትያን ኢና፣ ናይ ክርስቶስ ንግበር። ኣሜን። ክርስትያን ኢና ብርግጽ። ሎሚ ድራር ጎይታ ንወስድ ኣለና። እግዚኣብሔር ኣምላኽ ይመስገን። ድራር ጎይታ ክንወስድ ከለና ከም ልማድ ኣይኮናን ድራር ጎይታ ንወስድ። እንታይ ደኣ እንድሕር ኢልና፣ ናይ ክርስቶስ ስለ ዝኾንና፣ ስለ ዝደሓንና እዩ። ስለዚ ኢየሱስ ክርስቶስ ብሞቱ ኣብ ዮሃንስ ወንጌል ምዕራፍ 3:16 መጨረሻ ህይወቱ ክህብ ከሎሲ፣ ኣምላኽ በቲ ሓደ ወዱ ዝኣመነ፣ እስኪ ኩላትና ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእ ሲ ሓደ ወዱ በጃ ክሳዕ ዝህብ ስጋዕ ክንድዚ ኣፍቀራ። ስለዚ ብኡ ዝኣመነ ኩሉ እንታይ ክረክብ? ሕጂ እዚ ነገር እዚ፣ እዚ ናይ መስቀል ስራሕ ሲ እንታይ ኣምፅኡ እንድሕር ኢልኩም፣ ምእንቲ ሰባት እንታይ ክገብሩ? ክድሕኑ ኣኽኢልዎም። ጎይታ ይባረክ። ስለዚ ናይ ክርስቶስ የሱስ ህይወት ክነንፀባረቕ ከለና ኢና ሰባት ዝድሕኑ። ሕጂ ርአኹም ኣብዛ ቤተ ክርስቲያን እዚኣ ሲ ሓቢርና ክነምልኽ ከለና፣ መፂና ኣብዚኣ ዋዕዋዕ ኢልና ፍቕሪ ስኢና ክንበኣስ ከለና ሰባት እንተሪኦምና ሲ ተመሊሶም እንታይ ክገብሩ ይክእሉን እዮም? ክመፁ ኣይክእሉን እዮም። ስለዚ ናይ ወንጌል እንታይ ጌርና ኣለና? ዕንቅፋት ኮይንና ኣለና። ዓብ ዕንቅፋት ኣቐሚጥና ኣለና ማለት እዩ። ካብ ምንታይ ኢኹም ክተለልይዎም ኢልና? ካብ ፍቕሮም እንታይ ክትገብርዎም ኢኹም? ክተለልይዎም። ብፍቕሮም እዮም ዝልለዩ ኢሉ። ሕጂ እቲ ቀዳማይ ናይ ክርስትያን ባህሪ ሲ ብምንታይ እዮም ዝልለዩ ኢሉና? ብፍቕሮም ክልለዩ። ሕጂ ማንም ሰብ ክመጽእ ከሎ ቤተ ክርስቲያን ተሓቲቶም፣ ብዙሓት ክርስትያናት ተሓቲቶም፣ መጽናዕቲ ዝገብሩ ኣለዉ። ድሓር መጽናዕቲ ዝገብሩ ዘለዉ ሲ ሓቲቶሞም፣ ኣብ ቤተ ክርስቲያን ክትመጽእ ከለኻ ሲ እንታይ ማሪኹካ? ክትኣቱ ከለኻስ እንታይ እዩ ሕጊሱካ? ከመይ ጌርካ ንክርስቶስ ንክትስዕቦ ዘግበረካስ እንታይ እዩ? እቶም መብዛሕትኦም ማለት እዩ፣ ብዙሓት ብዙሕ እንዲዮም፣ እቶም ዝበዝሑ ግን ነቲ ዝተሰብከ ቃል ኣይዘከርዎን። ነቲ ዝተሰብከ ቃል በቲ ሽዑ ግዜ እንታይ ተሰቢኹ ገለታት ብዙሕ ኣይተረድኦምን። ግን ሓደ ነገር ኢሎም፣ ክንኣቱ ከለናሲ ኢሎም፣ ዝተወሰኑ ሰባትሲ ፍሉይ ፍቕሪ ኣሪኦምና፣ እተው ኢሎም ዝሓቒፎምና፣ ደሓር ካብ ስተዩ ሽሻ ኢሎም ምስኦም ክንከውን ገይሮምና ኢሎም። ደሓር ምስ ተመላለስና እቲ ቃል እንታይ ኮይኑና? ተረዲኡና ኢሉ። ሕጂ ሲ እታ ናይ መጀመርያ ስቴፕ ሲ ኣየንቲ ኢልዎ? እታ ፍቕሪ እያ ማለት እዩ። ሕጂ ፍቕሪ ብቓላት ጥራሕ ከይኮነስ ብህይወት ንህቦም ዶ ነቶም ሰባት? ክርስቶስ ፍቕሪ እንዲ ሂቡና፣ እታ ዝሃበና ፍቕሪ ከዓ ንዕኦም እንታይ ክገብርዋ ኣለዎም ማለት እዩ? ኣብ መንጎና ይርእይዋ። ምስ ረኣይዋ፣ ኣሃ፣ ጎይታ ኣብ ማእከሎም ኣሎ፣ እግዚኣብሔር ኣብ ማእከሎም ኣሎ። ምክንያቱም እግዚኣብሔር እንታይ እዩ? ፍቕሪ እዩ። ቀዳማይ ዮሃንስ እንታይ እዩ? ኣምላኽ እንታይ እዩ ይብልና? ፍቕሪ እዩ። ስለዚ ንፍቕሪ እንተሪኦም ንመን ሪኦም ኣለዉ? ንኣምላኽ ሪኦም ኣለዉ። ሕጂ ሓደ ሓደ ግዜ ብጸቕጢ ቃላትና ሰባት ኣይነምጽእን ኢና። ማርያም እኮ ኣይተማልድን እያ። እዚ ጥቕሲ እንደሎ፣ ከምዚ ኮሎ፣ ንዓ ኢልካ ተማጒትካ ጥራሕ ኣይኮንካን ንሰባት ናብ ጎይታ እንታይ ትገብሮም? ተምጽኦም። ሰባት ካብ ምጉት ንላዕሊ እንታይ ይደልዩ እንድሕር ኢልኩም፣ ህይወት እዮም ዝደልዩ። ኣብ ህይወት እንድሕር ሪኦም ግን ፍረ ሪኦም። ነዚ ኢና ንፍተን። ዕለት ዕለት ፈተና ኣለና። እንታይ ዓይነት ንፍተን መስለኩም? ሰለስተ ዓይነት ፈተና። ጎይታ ምስ ተቐበልኩም ኩሉ ግዜ ኣባይን ኣባኻትኩምን ኣብ ህይወትና ሰለስተ ፈተና ኣለና። ሓደ ናይ ምሕረት ፈተና እዩ። ካልኣይ ናይ ፍቕሪ ፈተና እዩ። ሳልሳይ ናይ ትሕትና ፈተና እዩ። እዚኦም ኣብ ድላይኩም በሉ፣ ኣብ ስራሕኩም ተኸድኩም እዞም ፈተና ከጋጥሙኹም እዮም። ኣብ ሓዳርኩም ተኣተኹም እዞም ፈተና ከጋጥሙኹም እዮም። ኣብ ኣገልግሎት ምስ መጋላግልትኹም እዞም ፈተና ከጋጥሙኹም እዮም። ኣብ ዝኣተናዮ ምስ ፋሚሊ፣ ምስ ስድራና ክንሓብር ከለና እውን እዞም ሰለስተ እንታይ ክገብሩና እዮም? ስለዚ እንታይ እዮም ዘምስሉና እንድሕር ኢልኩም፣ እዞም ሰለስተ እዚኦም ነገራት ከዓ ኩሉ ግዜ እንታይ ንኽንርኢ? ክርስቶስ ንኽነርኢ ኢና። ድሓር ሰባት ኣብ ስራሕ እንድሕር ሪኢኹም፣ ሕጂ ኣብዚ ከለኹም ዝተፈለኹም ምዃንኩም ኣይፈልጡኹምን እዮም። መን እዩ ስቤዲ ሓደ ግዜ ክምስክር ከሎስ፣ ኣብቲ ስርሐይሲ፣ ከመይ ጌርካ ስኻ ከምዚ ፍሉይ ኢኻ ኢሎምኒ እዩ። ሕጂ ሓደ ሓደ ግዜ ፍሉይነትና እኮ ኣይትርእይዎን ኢኹም፣ ኣብ ዝኾንኩም ኣይትርእይዎን ኢኹም። ድሓረይ ምስ ኣህዛብ ምስ ተሓወስናስ ምሕረት ምግባርኩም፣ ትሕትናኹም፣ ፍቕርኩም፣ እዚ ሰብዚስ ከመይ እዩ ዝፍለ? እንታይ እዩ ፍሉይ ዝገብሮ? ዝብል እንታይ ይሓድረሎም? ሕቶ መጽእ። ሕቶ መጽእ። በቃ ሕቶ መጽእ። ሽዑ እዚ ሕቶ እዚ ምስ መጸ፣ እቲ ንዕኡ ከምኡ ዝገበረኩም ሰባ ህይወት የሱስ ክርስቶስ እኮ የድሕን እዩ ምስ በልኩሞ፣ እንታይ ይህበኩም? እዝኑ ህበኩም። እዝኑ ህበኩም። ሽዑ ንጎይታ የሱስ ክርስቶስ ክንብርከኽ ቀሊል ይኸውን። ስለዚ ኣነን ንስኻትኩምን ብህይወትና ወይ ሰብ ክንዕንቅፍ ወይ ሰብ ክነድሕን ንኽእል ኢና። ተራዮ? እቲ መድሓኒ የሱስ ክርስቶስ እዩ። ግን ንሕና ብህይወትና ማለት እዩ። ስለዚ እዚ ኢና ንፍተን። እዚ ፈተና እዚ ኩሉ ግዜ ኣሎ። ስለዚ ንክርስቶስ የሱስ ንመስል ዲና እንድሕር ኢልኩም፣ ኖ፣ ዕድመ ብምውሳድና ኣይኮነን። ከምዚ ኸማይ ጽቡቕ ስብከት ወይ ከዓ መድረኽ ኩሉ ግዜ ስለ ዝቖምኩ ኣይኮነን። ወይ ዝተፈላለየ ኣገልግሎት ስለ ዘገልገልኩ ኣይኮንኩም። ናተይ ናታትኩምን ናይ ክርስትና ህይወት ትሕትና፣ ፍቕሪ፣ ምሕረት ዝብሉ ነገራት ግን ኣብ መንፈሳዊ ህይወትና ኩሉ ግዜ ይፍትኑና ንሪኦ። እዚ እንድሕር ኮይኑ ከዓ ምድሓንና እዚኦም እንዳማዕበሉ እንድሕር ከይዶም፣ ኣብ ህይወትና እንዳዓበዩ እንድሕር ከይዶም፣ ንመን ንገልጾ ኣለና እንድሕር ኢልኩም፣ ንክርስቶስ። እዚ ካበይ ተማሂርኩሞ እንድሕር ኢልኩም፣ ሎሚ እዚ ድራር ጎይታ ክንወስድ ከለና ክርስቶስ ከመይ ዓይነት ኣቓልቦ ሂቡ? እንታይ ገይሩ ክንብል ከለና እቲ ምሕረት ኢና እንርኢ። ንክርስቶስ ከምዚ እንዳሰቐልዎ ከለዉ፣ እንዳወግእዎ ከለዉ፣ እንዳላገጽሉ ከለዉ እንታይ ኢልዎም? ዝገብርዎ ኣይፈልጡን እዮም፣ ምሕረት ግበረሎም ኢሉ። እምበኣር ቅዱሳን ኣሕዋተይ፣ ኣብቲ ሽዑ ግዜ ሸውዓተ ነገር እዮም ኮይነን። የሱስ ክርስቶስ ክመውት ከሎ፣ እቲ ሞት ክስዕሮ ከሎሲ እንታይ ኮይና ቀዳመይቲ? ጸሓይ ጸልሚታ፣ ወርሒ ናብ ደም ተቐይራ፣ ከዋኽብቲ ረጊፎም፣ ኣኻውሕ ተጨዲዶም፣ መቓብር ተኸፊቱ፣ ምዉታን ተንሲኦም፣ ቤት መቕደስ መጋረጃ ናብ ክልተ ተተርቲሩ። እግዚኣብሔር ኣምላኽ ይባረኽ። ስለዚ እንታይ ኮይኑ እንድሕር ኢልኩም፣ እዚኦም ሸውዓተ ነገራት ከኣ ኮይኖም። ሽዑ እቲ ሓለቓ ሚእቲ እንታይ ኢሉ? እቶም ንምሕላው የሱስ ምስኡ ዝነበሩን ከኣ ምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ፣ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሁ። እግዚኣብሔር ኣምላኽ ይባረኽ። ኣቐዲሙ ግን ጎይታ እንታይ ኢልዎም? ዝገብርዎ ይፈልጡን እዮም እሞ ምሕረት ግበረሎም። His prayer፣ የሱስ ኣብ መስቀል ኮይኑ ሲ ብዛዕባ ዝድሕኑ ነፍሳት፣ ብዛዕባ እቶም ጸላእቱ፣ ብዛዕባ እቶም ዝሰቕልዎ ዘለዉ፣ ብዛዕባ እቶም ዝጭክንሉ ዘለዉ ሰባት ሲ ከመይ ገይሮም ዝድሕንሉ መንገዲ እዩ ጠመተ ገይሩ። ናብኡ እዩ ኣቓልቦ ሂቡ። ስለዚ እቲ ኣቓልቦ እቲ እንታይ ገይርዎም? ደሓር ኣብ መወዳእታ ልክዕ ናይ ጎይታ ነገር ምስ ተስአ፣ ኖ፣ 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 ንሕና ተጋጊና ኢና ኢሎም። እዚ ሰብ እዚ ናይ ብሓቂ እንታይ ነይሩ? ወዲ ኣምላኽ ነይሩ። ሃሌሉያ! ወዲ ኣምላኽ ነይሩ። ጎይታ ኣብ ሞቱ፣ ኣብ ጸበብኡ ኣቓልቦ ዝሃቦ ነገር ንገዛእ ርእሱ ኣይኮነን። ኣቓልቦ ዝሃቦ ነገር ንሕማሙ ኣይኮነን፣ ንስቅያቱ ኣይኮነን፣ ንዘጨክንዎ ዘለዉ፣ ንዝጭክንሉ ዘለዉ ሰባት ኣይኮነን። ዝገበሮ ነቶም ክድሕኑ ዝግብኦም ሰባት ንዕኦም ምሕረት ሓቲቱ፣ በቲ ምሕረቱ ኸኣ ሰባት ድሒኖም። ኣነን ንስኻትኩምን ከኣ ካብ ህይወቱ እንመሃሮ እዚ እዩ ማለት እዩ። በቃ እዚ እዩ። ሕጂ እዚኦም ኩሎም ነናቶም መግለጺ ኣለዎም። ናብቲ መቕደሱ እትዩና፣ መጋረጃ ሰንጢቑ እትዩና፣ ከምዚ ገይሩልና ክንብል ንኽእል ኢና። እግዚኣብሔር ጎይታ የሱስ ክርስቶስ ግን ካብቶም ዝገበሮም ነገራት ብውሕዱ እዚኦም እዮም። እግዚኣብሔር ኣምላኽና ዝተመስገነ ይኹን። ኣብታ ሞቱ ዝኾነ ነገር እዚ እዩ። ሸውዓተ ቃላት እዩ ተዛሪቡ። ሸውዓተ ነገር እዩ ኮይኑ። ኩሉ ግዜ ኣብ ህይወትና እንታይ ይኸውን? እቶም ሸውዓተ ዝተዛረቦም ቃላት እሕጽር ኣቢለ ክዛረበኩም እሞ ሽዑ ጸሊና ናብ ድራር ጎይታ ክንሓልፍ ኢና። ብሳስዓይቲ ሰዓት ድማ ኤሎሄ ኤሎሄ ላማ ሰበቅታኒ፣ ብዓቢ ድምፂ ጨዲሩ ኣምላኸይ ኣምላኸይ ንምንታይ ሓደካኒ ኢሉ ከም ዝጨደረ እታ ቀዳመይቲ እያ። እታ ካልኣይቲ የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ በደሎም ሕደገሎም ዝበለ ኸዓ ኣብ ሉቃስ 23:34 ዘሎ እዩ። ደሓር ነቲ ምስኡ ኣብ ጥቕኡ ዝነበረ ኸዓ ሎሚ ኣብ ገነት እንታይ ክትከውን ኢኻ? ምሳይ ክትከውን ኢኻ። ነቲ ዝሰረቐ፣ ነቲ ቀታሊ ሰብ፣ ነቲ ዓመፀኛ ኸዓ ክድሕን ከሎ ኢና ንርኢ። ደሓር ከዓ ንዮሃንስ ከዓ እንሆ ኣዴኻ፣ እንሆ ወድኺ ኢሉ ከዓ ነዲኡ ከዓ ንዮሃንስ ሕድሪ ክቦ ከሎ ኢና ንርኢ ኣብ መስቀል ከሎ። ሓምሻይ ጸማእኩ ኢሉ፣ ጸማእኩ ኢሉ ክጸምእ ከሎ እንታይ ሂቦሞ? መጺጽ ከም ዘስተይዎ ከዓ ንርኢ። ሻዱሻይ እንታይ ኢሉ? የሱስ ብዓቢ ድምፂ ኣቦይ ነፍሰይ ኣብ ኢድካ ኣማዕቁባ ኣለኹ ኢሉ ብዓቢ ድምፂ እንታይ ኮይኑ? ጨዲሩ። በቃ፣ ኦ ኢሉ ሲ ነፍሰይ ከዓ ናባኻ ንመን ህባ ኣለኹ? ናባኻ ማዕቁባ ኣለኹ ኢሉ ምእንታና ህይወቱ ሂቡ። ሽዱሽተ። ሻውዓይቲ እንታይ ኢሉና? ተፈጸመ። እንታይ ኢሉ? ተፈጸመ። ተፈጸመ። እታ ተፈጸመ ትብል ማሕተም ወይ ከዓ እታ ትርጉም እንታይ እያ እንድሕር ኢልኩም? ኣብ ትሽዑ ግዜ ሰባት ግብሪ ይኸፍሉ ነይሮም። ናይ ግሪክ ግብሪ ይኸፍሉ። ሽዑ ንዓ ግብሪ ክፈል፣ ንዓ ግብሪ ክፍል ኢሎም እቶም ገበርቲ ክፍሊ ሓኒቖም ምስ ሓዝዎም ትኽክለኛ ኩሉ ምስ ከፈሉ ኩሉ all is paid ዝብል እንታይ ይህብዎም? ማሕተም ይሓትምሎም። እንታይ ትብል እያ? ተፈጺሙ እዩ። እቲ ዝኽፈል ዋጋሲ ብምሉኡ እንታይ ኮይኑ እዩ? ተኸፊሉ እዩ። ብምሉኡ እቲ ክግበር ዘለዎ ነገርሲ ተፈጺሙን ተኸፊሉን እዩ ኢሎም እንታይ ይገብርሉ? ማሕተም ይሓትምሉ። ሕጂ የሱስ ክርስቶስ እታ ናይ መጨረሻ ቃል ዝተዛረባ ናይቲ ዝመጻሉ ዓላማ፣ ናተይ ናታትኩምን ናይ ምትዕራቕ፣ ናተይ ናታትኩምን ናይ ምድሓን፣ ነቢያት ዝተዛረብዎ፣ ካብ ቀደም ጀሚሩ ዝተነግረሉ፣ ሙሴ ዘዘንተዎ ነገራት ኩሉ፣ ኩሎም ነቢያት ዝተዛረብሉ እንታይ ረኺቡ ይብል ኣሎ? መፈጸምታ ረኺቡ። እንታይ ረኺቡ? ተፈጸመ። በቃ ተፈጸመ። ንስኻን ኣምላኽን ተዓሪቃ፣ ኣነን ኣምላኽን ተዓሪቐ። ድሕሪ ሕጂ ናይ ዕዳ ሰቐቐን የብልካን። ዕዳይ እንዳበልካ ትሳቐዮ መንገዲ የብልካን። ፍሪ ኾንካ ኢኻ። ነቲ ዕዳኻ ዝኸፍል ተረኺቡ እዩ። እቲ ዕዳኻ ዝኸፍል ድማ የሱስ ክርስቶስ ኣብ መስቀል እንታይ ኮይኑ እዩ? ተሰቒሉ እዩ። ስለዚ ዕዳኻ ተኸፊሉ እዩ። ስለዚ ወዲኤዮ እየ፣ ኩሉ ነገር ከፊለልካ እየ፣ ዝተረፈኒ ነገር ከዓ የለን። ስለዚ ተፈጸመ። ስለዚ ተፈጸመ፣ ፈጺመልካ ኣለኹ። ሽዑ ምስ ተፈጸመ፣ ሕጂ እንታይ ትኾኑ መስለኩም? ዕዳ ከም ዘይብሎም ኮይንና ኢና ድራር ጎይታ ንወስድ። ሃሌሉያ! የሱስ ዕዳና ዝኸፈለ፣ የሱስ ነፃ ዝገበረና፣ ብሞት ሞትና ስዒሩ፣ ኣታ ሞት ኣበሎ ብልሕኻ፣ ኣታ ሲኦል ኣበሎ ዓወትካ። ምኽንያቱ መን ስዒሩካ? የሱስ ስዒሩካ። የሱስ ብሞቱ ስዒሩ። የሱስ ብባህሪኡ ስዒሩ። የሱስ ብፍቕሪ ስዒሩ። የሱስ ብትሕትና ስዒሩ። የሱስ ስዒሩ። እግዚኣብሔር ኣምላኽና ይባረኽ። ስለዚ እንታይ ስዒሩ? የሱስ ስዒሩ። ኩላትና ሓፍ ኢልና ንጸሊ።